ወርሒ 8 ሓደ ብርጌድ ናይ እንዳ 61፣ ሓደ ብርጌድ ናህና እንዳ 45፣ ብእንዳ ደቆ ክንጥቅዕ ብኡ መደብ ተባሂሉና፣ ብኡ መሰረት ድማ በቲ መደብ ኣቲና። እተን ቅድምና ዝመጻ ኣሃዱታት ብየማን ብጸጋም ዝነበራ ነዊሕ ግዜ ስለ ዝገበራ ኣፍልጦ ነይርወን። ንሕና ግን ድሪቶ መጺና፣ ቦታኹም እዚ ተባሂልና፣ ካብዚ የማንና ዘሎ ዓሚቕ ክሳብ ጸጋምና ዘሎ በሪኽ እቲ ብርጌድ ኣብኡ ተዘርጊሕና። ምናልባሽ እቲ ስትራተጂ ሓጋዚ ስትራተጂ ኣይነበረን። እንዳ ደቆ ግንባር ደቀምሓረ ክንከይድ እንከለና፣ እቲ መበገሲ ቦታና ካብ ግንባር ጊንዳዕ ብቐጥታ ግንባር ደቀምሓረ ዘይኮና ተበጊስናስ፣ ንመጥቃዕቲ ግንባር ዓድሮሶ ብወገን ናይ ዓላ መጥቃዕቲ ክንገብር ኣብኡ ንብገስ። ቅድም ቅድሚ ናብኡ ምኻድና ንዓላ ተባሂልና ኢና ተጠዊና ነይርና። ግን እቲ ናይ ዓላ መደብ እንድዒ ኣይጠዓመን። ተመሊስና ንደቀምሓረ ኺዱ ተባሂልና፣ ደቀምሓረ ተጠዊና፣ ብበዓል ሩባ ሓዳስ ጌርና፣ ብዓዲ ቀይሕ ጌርና ደቀምሓረ ኣቲና። ሕጂ ኣብኡ ምስ ኣተና፣ ኣብኡ ሕጂ 87 ንሕና ኸ ሓንቲ ሓይሊ ኢና፣ ካብ እንዳ 61 ከይና ከም ደገፍ። ሓፈሻዊ ንስራሕ ንብገስ ከም ዘለና መምርሕን ሓበሬታን ብመንገዲ ጀነራል ተኽለ እንተዋሂብና፣ ካብ ማይ ውዑይ ብቐጥታ ንስጋዕ ፈሮ ብመካይን ተጓዒዝና። ካብ ፈሮ 70 ኪሎ ሜትር ንዝኸውን ሩባ ሓዳስ ስጋዕ ዓዲ ቀይሕ ብሓደ መዓልቲ በጺሕናዮ። ንሕና ከም ወሃብቲ ደገፍ ወይ ከዓ ኣጋር ከቢድ ብረት ምስ ብርጌድ 87 ካብ ግንባር ጊንዳዕ ከምቲ ቀዲሙ ዝተገለጸ ኢና መጺና። ብርጌድ 87 ናብዚ ቦታ እዚ ክኣቱ ከሎ እኹል ዓቕሚ ነይርዎ። ንሕና እውን እኹል ዓቕሚ ነይርና። ናብዚ ሒዝናዮ ዝኣተና ኣጽዋር ሓደ ረሻሽ ላዕላይ ወይ ከዓ እቲ ዝለዓለ ረሻሽ 14.5፣ ክልተ መዳፍዕ፣ ሓደ 75፣ ሓደ ከዓ ቢቴን፣ ሓደ ከዓ ባትሪ ናይ 82 ሞርታር እዩ። ንእንዳ ደቆ ክንከይድ ከለና ሓደ ሓይሊስ 180 ዝበጽሕ ጉልበት ነይርና። ብጣዕሚ ኣጽዋራትና ከዓ ብርኩት እዩ። ካብ ሰገነይቲ ከዓ ብማይ ሓ ጌርና ንከባቢ ጉራዕ መጺና ማለት እዩ። ከባቢ እንዳ ደቆ ከም መበገሲ ተወሲዱ ንታርጌትና ንዓዲ ሃርም እዩ ነይሩ። እቲ ኣንፈት ናይ ቦጦሎንና ኣብ መንጎ ክፍለ ሰራዊት 16 ኢና ከዓ ኣቲና። ከም ብርጌድ 87 ብፍላይ ከዓ ምስ ሓንቲ ኣጋር ከቢድ ብረት በዓል ናይ ወዲ ኢልያስ ሓይሊ ኩሉ እዚ ሸቶና ፈሊጥና መጀመርያ ብጸጋማይን ብየማናይን ክንፊ እቲ መጥቃዕቲ ክጅምር፣ ደሓር ከኣ እታ ንሕና ንኣትዋና እንዳ ደቆ ትበሃል ዝተረረት ድፋዕ ከም ሓድሽ ሓይሊ ተባሂልና እዚኣ ተመዲቡልና። ብኣጠቓላሊ ኣብቲ ግንባር ዝተቐበሉና ሓለፍቲ ወዲ ፈረጅን ሳልሕ ሕሩይን ካልኦት ኣብቲ እዋን እቲ ዝነበሩ እዝታት በራጊድን ኣብኡ ተቐቢሎምና። ቦታና መጀመርያው ናብዚ ንሕና ኢና ኣቲና ቅድም። ድሕሪ እንዳ ሓደ ነይሮም ድሕሬና፣ ድሕሪ እንዳ ክልተ። እንዳ 16 ተታሒዙ ጸኒሕና። ንዖም ተረኪብና ከዓ መጥቃዕቲ ክንገብር እዩ እቲ መደብ። ጽጹይ ዝኾነ ሓበሬታ ይረኽብና። ጸልማት ከዓ እዩ ነይሩ። እቲ ቦታ ከም ሓፈሻዊ ሃሰሰ ለባም ኢና ተረኪብናዮ። ወጋሕታ ሰዓት 5 ካብ ውግእ ስለ ዝጀመርና፣ እዚ ሕጂ ዘለናዮ በሪኽ ሳተን ነይረኖ፣ ኣብዚ ትሕቴና ከዓ ኣሎ ጎዳጉዲ ናተን ዝነበረ። ንሕና ካብዚ ቀጺልና ንቕድሚት ክንኣቱ ዕድል ኣይረኸብናን። ሓደ ዕንቋት ተኹሲ ጌርካ ክትወርድ ኣይትኽእልን። ኩሉ ግዜ ኣንቃዕሪሩ ትኮስ ጥይት ናባኻ እዩ። ብርጌድ 87 ንጉራዕ ብሸነኽ የማን ኣብ ዘሎ ስትራቴጂ ብምጥቃዕ ኣብ ውሽጢ ሓጺር ግዜ ንቐዳማይ ሸቶታቶም ክሕዙ ከለዉ፣ ብርጌድ 90 እውን ነቲ ቀዳማይ ድፋዓት ሰይሩ ንቕድሚት ናብ ብራኸ 21.7 ኣንፈት ሓዘ። ኣብቲ ቀዳማይ መዓልቲ ጽቡቕ ሰጒሙ፣ ናይ የማነ ጸጋም ኣሃዱታት ግን ስለ ዘይገስገሳ ወይ ስለ ዘይተበገሳ ንበይኑ ተወርዊሩ ኣብ መንቀራቕሮ ኣትዩ። እቲ ቅርጺ መሬት እውን ሓጋዚ ስለ ዘይነበረ፣ ኣብቲ ዝነበሮ ቦታ ደብዳብ ናይ ጸላኢ ጽዒቑ ንዓና ክብድ ዝበለ ክሳራ ከውርደልና ክኢሉ ኣትዩ ዝነበረ ኣሃዱ። እዚ ምስ ዝምልከቶም ኣካል ምርዳእ ምስ ተገብረ እውን እቲ ዝሓሸ ክንገብር ተሓቢሩ። ንሕና እውን ክወፁ ከም ዘለዎ ተኣሃዱ መደብ ነይሩ። ግን ክወፅእ ተኮይኑ እቲ ዝወደቐ ኣብኡ ከነልዕሎ ስለ ዘለና ሰብናን ንብረትናን ግዜ ወሲድና ኣብ መወዳእታ ምርዳእ ተገይሩ ናይ ክልተ 87 ነዋሕቲ ብረት ብወገን የማን በቲ 16 ዝነበርዎ ተኺልና ጉልባብ እናገበርና እቲ ኣሃዱ ሰቡን ንብረቱን እናጠራነፈ ክወፅእ ከም ዘለዎ ተገይሩ። ካልኣይ ዝኸፈ ሽግር ናይ የማን እንዳ 16 ብሪጌድ 90 ነዚ ታባ ዝኸኣትዎ ዝተገበኦም ኣብዚ ስለ ዝሓደሩ ንሕና ነዚ ክንቅፅል ኣይከኣልናን። ብመሰረቱ ክሳራና ኣብዚ እዩ ነይሩ። እዚ ዘሎ ካብ ሕዚ የመጠጋግና ዘሎ ክሳብ ሰዓት 11 ከዓ ተኸራኺርና እዚ ድሕሪኡ ንሳተን እውን ስቕ ኢለን ሓድሽ ሓይሊ ካብ ዓሸ ጎልጎል ከባቢ መፂና ካብዚ እንዳ ዓዲ ጎልጎል ከባቢ ንዕኡ ከም ትቕፅል ክንገብሮ ኣይከኣልናን። ለውጢ ግን ኣየምፀናን ንሕና ንባዕልና ክንከላኸል ግን በቂዕና ማለት እዩ። ዕለት 14 ከምዚ ኢሉ እዩ ተወዲኡ። ብዝያዳ እታ ናህና ሽቶ እንዳ ቦጦሎና ሓደ ቀዳመይቲ ሓይሊ እታ ኣዝያ ኣብ ሽግር ዝወደቐት ሓይሊ ሓይለ እያ። ኣብዛ ዓማቕ ኣብዛ ቅድሜና ዘላ ጎልጎል ምስ ኣተው ኣነ ግን መጀመርያ ብሸነኽ የማንና እንዳ 16 ብሸነኽ ጸጋምና ኸዓ እንዳ ቦጦሎኒ ሰለስተ እዮም ነይሮም። ምስኦም ጎኒ ጎኖም ኢና ኣቲና። ኣብኡ መጀመርያ ኣብዛ ታባ ክነብል ከለና እንዳ 16 ገዲፍናዮም። ልክዕ ብሰዓትና መሰረት እዩ ሓደ ዕላማ ወቂዕና ኣብዛ ታባ ቅድሜና ዘላ ምስ ሓዝና ኣነ ተወጊኤ። ኣስመሮም ምሳይ ነይሩ ተሰዊኡ። ድርጓዕ እዩ ነይሩ ካልኣየይ ኣብዚኣ ጎልጎል ውዒላ ማለት እዩ። ናይ ሓይሊ ጸላኢ ተወሳኺ ተደራቢ ሓይሊ ከም ዝመጸ ጎኒ ጎንና ሽዑ ኣብቲ ዝተማረኸ ተፈሊጡ ማለት እዩ። ክፍለ ጦር 18፣ ክፍለ ጦር 18 እቲ ዝጸንሐ ናይ ጸላኢ ሙሉእ መዓልቲ ዕለት 14 ወርሒ 8 ኣዳኺምናዮ ተዓዊትናሉ ኢና። 5:45 እቱ ምስ በልና ኣነ ተወጊኤ። ኣስመሮም ተሰዊኡ። መራሒት መስርዕ ህድኣት ተሰዊኣ። ልክዕ ናይ ቢሮ ሰዓትና ሰዓት 5 ተባሂልና ቀጥታ ምስ ተጸጋዕና ጸላኢ ቁሩብ ሓውሲ ስለያ ዝመስሉ ውሑዳት ኣቐዲሙ እታ ክሳድ ኣጽኒሑና ማለት እዩ። ስለዚ ኣነ መጀመርታ መሪሐያ ነታ ጋንታ ንቕድሚት ክሓልፍ ከም ዘለኒ ተሓቢረ። ልክዕ እቲ ሓበሬታ ኣብ ግብሪ ከይተተርጎመ ከሎ ቀጥታ ከይተፈለና ከለና እተን ሓሊፈን ዝነበራ ጸላኢ ኣምሓራ ተኹሲ ገይረን ካብታ ጋንታና ማሕሙድ እድሪስ ዝበሃል ሓደ ሓጺርን ዘውዲ ዝበሃልን ሽዓ ይስውኡና ማለት እዩ። ጽቡቕ ውዒልና። ካብ ኣብቲ ታሕቲ ምስ ወረድና ሓደ ዳንጋጃሎን ዝበሃል ተሰዊኡ። ካብ ናትና ካብታ ጋንታና ከዓ በረኸት ዝበሃል ሕጂ ኣውቲስታ ኣሎ ቸስት ተሃሪሙ ማለት እዩ። እቲ ቦታታት ጽቡቕ ሒዝናዮ። ኣስመሮም ግን መራሕ ጋንታ ነይሩ። ልክዕ ብማዕዶ ጥቓ ንጥቓ ስለ ዝኾንና ምስ ኣምሓራ ብኣርቢጂ ተኩሰን ቀጥታ ሃሪመንኦ ንኣስመሮም ቀዳማይ መራሕ ጋንታ ናይ እንዳ 31። ኣስመሮም ምስ ተሰውአ ምትንኻፍ ክገብር ኣይከኣለን። ፋንቶም ተኪኣ ላዕልን ታሕትን እንዳበለት ከተወሃህድ ውዒላ። ንሕና ከዓ ተኣሳሲርና ጽቡቕ ክንሕዝ ውዒልና ማለት እዩ። ዕለት 14 ከምኡ ኢልና ውዒልና ክሳብ ምሸት ክሳብ ሰዓት 8፣ 8 ገለን ጸኒሕና። ንምሸቱ ግን ኣቲኹም ዘለኹም ውጹ ተባሂልና። ምስ ሞጎስ መራሕ ሓይሊ ካብ ህዝባዊ ሰራዊት ዝተሓወሱና እዩ ካልኣይ ነይሩ። እታ ሓይልና ካብ መጀመርያ ተጠባበቂት እያ ነይራ። እዘን ክልተ ሓይሊ ዓንቶይ ትጥቀስ ዝነበረ ሸቶ ቀዳማይ ድፋዕ ከውፃ እሞ ንሕና ከዓ ዓዲ ሃረን ክንኣቱ እያ እታ ተልእኾና ነይራ። ኣብ መወዳእታ ግን እሰን ከይተበገሳ ኣብዚ ስለ ዝተሸኽሉ ግዳይ ደብዳብ ኢና ኮይና ሓይልና። ንመጀመርያ ግዜ ዝተሰውአት ሚዛን ክራር ትሃርም ቆልዓ ሽዑ ካብቶም ህዝባዊ ሰራዊት ዝመፀትና ቀዳመይቲ ብሞርታር ከዓ እሳ ተሰዊኣትና። ሕመድ ጠዊል ዝበሃል ነይሩ። ንሱ እውን ቀጥታ ተሰዊኡ ማለት እዩ። ኣብ መወዳእታ እታ ዕለት 15 ክሳብ ሰዓት 5 ጸኒሕና። 5 ገለን ከማን። መወዳእታ እንታይ ተባሂልና? ዝሓዝካ ሒዝካ ውጻእ ተባሂልና ማለት እዩ ንሕና። ኣብ ካልኣይ መዓልቲ ዕለት 15 ሃንደበት እዩ እቲ ሓበሬታ መጺኡ። ንሕና ጠቕሊልና ክንወጽእ ንዳሎ ነርና። ሰዓት 5 ክትከዱ ኢኹም ተባሂልና። ኣጋጣሚ ወዲ ጉነሽ ግን እንደገና መጥቃዕቲ ቅጽል ስለ ዝኾነ ክትኣቱ ኢኻ ኢሉ ጽዋዕንና። እሞ ምስተን ተዳኺመን ዘሎ ሒዝካ እተው በዓል እያሱ በዓል ገሬ ዓጋመ ካልኣይ ሓይሊ ሒዘ እየ ናቱ ኣነ ሕጂ። እታ ሓይሊ ብምልእታ ገዲፈያ። ጆን ንባዕሉ እታ ዝደለለት ጋንታ ስለ ዝነበረት ጉልባብ ክገብር ንድሕሪት ገዲፍናዮ። በተን ክልተ ጋንታ ኢና ንቕድሚት ኣቲና። 15 ሰብ ነይሮመን። እዞም ክልተ መራሕቲ ጋንታታት እቲ ሓደ ይሓልፍ፣ እቲ እቲ ሓደ ጉልባብ ክገብር እናገበርና ኣብቲ ውሽጢ ምስ ኣተና፣ እቲ መጥቃዕቲ ሕጂ ጽቡቕ ስጉም ከም ዝነበረ እዩ ዝግለጽ። እዛ ናይዛ ኣሃዱና ጥራይ ናይዛ ብኣጠቓላሊ ንቕድሚት ምእታው ግን ነቲ የማን ጸጋም ዋላ ሓንቲ ተኹሲ ዝበሃል ኣይነበረን። ነዚ ንኽንወጽእ ብምሉኦም ናይ እንዳ ወጠሎነ ክልተ በሎም፣ ናይ ገለ በሎም፣ ዶሽካታት ዝበል ብምሉእ ናይ ብርጌድና ጉልባብ ክገብር መጽእ ማለት እዩ። ኣብ ዝተረተረ እዚ ክንወጽእ ተኾይንና ኸኣ ቡምባ ኣፋን ቡምባ ትክን ጉልባብ ጌርና ኢና ንወጽእ ነርና። ኩሉ እቲ ሓይሊ ኣርብጃ በሎ፣ ሳንጣ ናይ ሕክምና ንበሎ፣ ብሬናትና ንበሎ፣ ውግኣትና ኸኣ ኣብ ቅድሚት ተሪፉ። ኩሉ እቲ ኣሃዱ ጉልባብ ስለ ዝገብረልና ግን ክልተ መሳርዕ ጥራይ ኢና ጌርና፣ ብረት ደይብሎም። ይኣትዉ፣ ነቲ ውጉእ ተሰኪሞም ወጹ፣ ንብረት ሒዞም ወጹ። ኣብ መወዳእታ ከምዚ ክንገብር ከለና ኸኣ ሓደ ሰዊእና ማለት እዩ። ብምሉኡ እቲ ውጉእ ዝበሃልን ንብረት ናይቲ ሓይሊ ምስ ኣውጻእና፣ ሓበሬታ ንወዲ ውነሽ ክቦ መወዳእታት ናብዛ ኮጀት እየ ድመጽእ ሕጂ ኣነ። ብቕድሚት እየ መጺአ። ሞርታር ቀቅድሜኻ እያ ትመጸካ። እንታይ እዩ እቲ ኩነታት ንገረና ኢሉ ብኣካል ክመጸካ ይሕሸኒ ኢለ ናብኣ መጺአ። እታ ሞርታር ደድሕሬና፣ ደድሕሬና፣ ደድሕረይ ትመጽእ። ኣብ መወዳእታ ንወዲ ውነሽ ሓበሬታ ክቦን እታ ሞርታር መጺኣ ክትግስመና ንሓደ ከምዚኣ ጌርና ወዲእና ንሓይልና። ንሕና በብተራ ኣቲና እታ ኸርከስ ንምዕራብ ናይታ ገረብ ዘላ ምስ በጻሕና ብሓይላ ተሰሪዓ ኣብታ ጎልጎል መጺኣ። መራሕ ሓይላ መሪሕዋ ምስ መጸ ቀዳማይ ንሱ ተሃሪሙ። ጸጋመይቲ ሰለፉ ብጥይት ምስ ተሃርመ እታ ዓጽሚ ተሴራ ንየማን ጸጋም ተፈልያ። ኣብኣ ከሎ ወዲቑ ኣይተስአን። እታ ሓይሊ ምልእት ኣብኣ መጺኣ። እዚ ኩሉ በረኽቲ እዚ ግን ሞርታራት መሊኡ ስለ ዝነበረ፣ ኣነ ከምታ መዓልቲ እቲኣ ኣብ ኲናት ካብ ዝሳተፍ፣ ብፍላይ ኣብ ሞርታር፣ ኣብ ደብዳብ ናይ ሞርታር ከምዛ ቦታ እዚኣ ርእየ ኣይፈልጥን እየ። በዓል መራሕ ጋንታ ሃይለ መስሐ ናይ ካልኣይቲ ጋንታ ናህና፣ ካብ ቅድሚት ካብ በዓል ወዲ ገረስ ከምታ ዝበላ ቅድሚት ተወጊኡ መጺኡ፣ ኣነ ንበይነይ ጸኒሐዮ፣ ንዕኦም ከርክብ ክብልን ንጋንታይ ኣርክቡ ክብልን፣ ኣነ ኣብ መንጎ መድፋዓጂ ብሬን ናይ ካልኣይቲ ጋንታ፣ ኣነ ንሱን ከለና፣ ሃይለ መስሐ ተወጊኡ ምስ ወጸ፣ እዛ ቦታ እዚኣ ኣይትሕልፈካን እያ፣ እዛ ክሳድ፣ እዛ ገረብ እዚኣ ሕልፍ ምሰልካ ጎልጎል እያ፣ ኣይትሕልፈካን እያ ኢለዮ። ሕልፍ ክብል ከሎ ጠዋሊ ምስቲ ቁመቱ ጥይት ብሕቑኡ ኣትይዎ፣ ኣብ ርእሲኡ እንደገና ብሞርታር ተደጊሙ። ሳልሳይ ግዜ ዝተውኢ ማለት እዩ። ብርጌድ 45 ናይ ክፍለ ሰራዊት 52፣ እቶም ክልተ በጠሎንታት ጽቡቕ እኳ እንተገስገሱ፣ ምስ ብርጌድ 90 ኣሲሩ ዝነበረ ሓደ 45 ግን ሸቶኦም ስለ ዘይተቋጻጸሩ፣ ክሕዝዋ ዝተመደበት ቦታ ድማ ኣሳሪት ብምንባራ፣ ብፍላይ ንብርጌድ 90 ብኹሊት ትሃርም ስለ ዝነበረት፣ እቲ ጽቡቕ ምዕባለ ኣርእዩ ዝነበረ መጥቃዕቲ ናህሩ ኣይዓቀበን። ነዚ ንምፍታሕ ብርጌድ 90 ካብቲ ውሽጢ ኣትዩ ዝነበረ ገለ ክፋል ዓቕሙ ብጎኒ ነታ ዝዓበየት ታባ ካብ ሰዓት 9:00 ክሳብ ሰዓት 15:00 ድሕሪ ቀትሪ ተደጋጋሚ ህጁማት ኣካይዱ ተቖጻጺርዋ። ንሕና ኣብ ዕለት 14 ናይ ወርሒ 8 እዛ እንዳ ደቆ ንዓዲ ሃርም መጥቃዕቲ ክውሰድ ከም ብርጌድ ንሕና ን16 ቀይርና ነቲ መጥቃዕቲ ወሲድና ማለት እዩ። ኣሰላልፋና ንሕና ኣብ ማእከልና ነርና፣ በጠሎን ሰለስተ፣ እንዳ ሓደ ጸጋም፣ እንዳ ክልተ ከዓ የማን ነይሩ። ሕጂ እታ ማእከለይቲ ቦታ፣ እታ መርከብና ኢልና ንጽውዓ፣ እታ ቦታ ተቆጻጺርና፣ ጽቡቕ ተቆጻጺርና። ኲንኡ ምስ ቀጸልና ግን፣ የማን ጸጋም ዘሎ፣ ብፍላይ ናይ ጸጋማይ ወገን፣ ካብቲ ጎቦ ንታሕቲ ዝወርድ ጸላኢ ድልዱል ቦታ ሕጂ ስለ ዝነበረ፣ ጸጋማይ ወገን ክትንከፍ ኣይከኣለን። ሕጂ ዋላ ንቕድሚት ኣብቲ ሸኻ ገጽና ንዓዲ ሃርም ተወርዊርና እንተነበርና፣ ጸላኢ ቁሩብ ጸብለል ኢሉ ብዕሬና ኣብ የማን ወገን ስለ ዝነበረ፣ ጽዑቕ ሞርታራት ገይሩ ክሳራታት ኣምጺኡልና እዩ። ሕጂ ጸጋማይ ኣይተዓወትናሉን፣ ኣለዉ ናይ ጸጋማይ ኣይተንቀሳቐሱን፣ ናይ የማን እውን ከምኡ። ከምኡ ስለ ዝኾነ ሕጂ ካብቲ ዝነበርናዮ ንድሕሪት ተመሊስና ውዒልና፣ ድሕሪኡ ቀይሮምና፣ ካብቲ ድፋዕ ወጺእና፣ ሰገነይቲ ሪዘርቫ ኮይንና ማለት እዩ፣ ብብርጌድና። እንዳ ደቆ ኣነ ከም ሪዘርቫ እቲ ሓይሊ ናተይ ምስ ጸጋም ምስ 16፣ እቲ ቀዳማይ ድፋዕ ምስ ተቐልዐ ንኽኣቱ እዩ መደብ ነይሩ። ብማእከል ሓይሊ ወዲ የሴፍ ዝነበረት መለይ ዝብሎ ሓድሽ ማእከል ነቲ ሓይሊ ነይሩ። ብየማን ከኣ ኣርበጂ ዝብልዎ ነይሩ፣ በታ ጎልጎል ኣርበጂ ተወጊኡ ይወጽእ። እዚ መለሀይ ዝብለካ ከኣ ብእዋኑ ይውጋእ ማለት እዩ። ሕጂ እታ ነገር ጽቡቕ ኣይትኸይድን። ንዓይ እቶ በል፣ በታ ቦታኻ እቶ ብለኒ። ይኣቱ፣ እታ ቀዳመይቲ ድፋዕ ንቐልዓ፣ ካብኡ ግን ክንሰግር ኣይከኣልናን። 16 ሕጂ ናይ ባቆት ዝብሎ መራሕ በጠሎኒ፣ እዚ ወዲ ሓጂ ጊንዳዕ ዘሎ መራሕ ሓይሊ ኣብኣ ጸንሐኒ። ምስኡ ኮይንና ፈቲና ፈቲና ዝኾነ ይኹን ለውጢ ክንገብር እውን ኣይከኣልናን ማለት እዩ። ዓዲ ሃርም ክንሕዛ ኢና፣ ጉርዓ ክትሓዝ እያ ተባሂላ፣ እቲ መደብ ወጺኡ፣ ብርጌድ ሓንቲ ናይ እንዳ 61 ትመጻና፣ ናይ በዓል ፖሊስ ዘለዋ ማለት እዩ። ሕጂ እቲኦም እንዳ 90 ንሕና ገለ ሪዘርቫ ኢና ንኸውን፣ እምበር ደቂ ቦታ ኢና ንሕና፣ ነቲ ቦታስ ጽቡቕ ገርና ኣዳቂቕና ንፈልጦስ ንሕና ኢና። ሕጂ ንሕና ሪዘርቫ ንኸውን፣ እንዳ 61 እቲኣ ብርጌድ ተኺላ ንእራር ትወጽእ፣ እንዳ 52 ሕጂ በቲያ ዝነበርና ንሕና ብኣኣ ተጥቅዕ። ሕጂ እንዳ 52 እንታይ ትኸውን? ኣይሰልጣን ማለት እዩ። እታ ቦታ ኣይትቋጻጸራን እታ ቦታ። እታ ብርጌድ ናይ እንዳ 61 እንታይ ትኸውን ሕጂ? ንያ ኣትያ እቲ ደይሰለጣ እቲ ዘሎ እቲ ቦታ ጸላኢ ብጎኒ ኮይኑ እዩ፣ ብድሕሪት ኮይኑ ሕጂ ንዓኣ ኣብዚ ዘየድሊ ክሳራታት ኣጋጢሙ ማለት እዩ። ከቢድ ክሳራ ከማን ዳርጋ እቲ ሰራዊትና እቲ እንዳ 61 ከማን ተቖጢዑ እዩ ወፂኡ። ወላ ወፂኡ፣ ንፈልጥ ኢና። ኩሉ እቲ ኩነታት፣ ምምራር ነይሩ። እቲኣ ግን ኣይሰለጣን። ኣብ መወዳእታ ግን እቲ ኣሃዱታት ሕጂ እቲ ዘይኮነስ ሓደ እቲ ወሳኒ ቦታ ዶ ዋላ ሕረት ኢራዳ ይተሓዝ፣ እተን ሒዘንኣ ዝነበራ ዳሕራይ እቲ ኣሃዱታት ናህና ኣብኡ ሒዘን እየን። በዓል ጋንፊት እዮም ሒዞማ። ንገለ ኣሃዱታት ኣውፅእ ኣቢልኩም ዳሕራይ ትፈልጥዋ ተዝኾንኩም ተባሂሉ ብላዕሊ እስከ ውፅላ ተባሂሉ ብፀጋም ገና በታ 61 ዝኣተውዋ ሓንቲ ሓይሊ እያ። ትኺላ ኣትያ እታ ቦታ እቲኣ ተካል እዚ ኩሉ ሰብ ዘጥፈት ኣብ ኣኸልና ተቋፃፂርናያ። በዓል ወዲ ሓጎስ ሃይለስላሰ ነይሮም የማና። እቲኣ ኣብይዋ ዝበረ ግን ናይ በዓል ሓይሊ ኣብ ኢሳቅ እያ። ዳሕራይ ተኣሳሲርና እቲኣ ድፋዕ መበገሲ ጌርና ንናፅነት ማለት እዩ። ንሕና ድፋዕና እዩ፣ ኣብኡ ኢና ቀኒና። ኣብኡ ቀኒና ከነብቅዕ ግን ንሕና ደይኮንና ኣቲና፣ ንሶም ከም ዝኣትዉ ተገይሩ። ግን እቲ ቦታ ከዓ ኣዝዩ ሕማቕ ስለ ዝነበረ፣ እቲ እሶም ዝኣትውሉ ዝነበሩ ግን ጎልጎል ስለ ዝነበረ ክዕወትሉ ይከኣሉን። ክፍለ ሰራዊት ናይ እንዳ 52፣ ናይ ሓይሊ ኣብ ኢሳቅ በጠለን እውን መፅያትና ንእንዳ ቡምባ ንምሓዝ ማለት እዩ። እንዳ ቡምባ ክሕዝዋ ኣይከኣሉን። ንሕና ካብ የማን መፂና ነታ እንዳ ቡምባ ተታሒዛ ክሳብ መወዳእታ ዘዛሚ ኩናት ከዓኒ እቲ ዝበርትዐ፣ እቲ ዝፀንከረ ኩነታት ዓመት ሙሉእ ዝተዋጋእናሉ፣ ዋላ የማን ፀጋም ኣዕሪፉ ከሎ እታ እንዳ ቡምባ ኣይትዓርፍን እያ ነይራ። ካብ መጀመርያ ክሳብ መወዳእታ ከዓ ንሕና ኣብኣ ኢና ነይርና። ካብኣ ኢና ከዓ ንዛዛሚ ኩናት ተበጊስና። ምስቲ ዝነበረ ናይ ጸላኢ ፍናን ዳርጋ ተኣሃዱ ኣብ መንጎ ተቐቒራ ነይራ። ብዙሕ መስዋእቲ እውን ተኸፊሉ እዩ፣ ናይ እንዳ 61 87 ብርጌድ ማለት እዩ። ድሕሪ እዚ እቲ ኩነታት ተወዲኡ ኣብቲ ዝነበረና ድፋዕ ኣብኡ ቀጺልና። 61 በዓል ፖሊስ ዝሓዞ ኣሃዱ መጺኣትና። እታ ንሕና ሒዝናያ ዘለና ቦታ ክነጥቅዓ ኣብ ቅድሜና ዝነበረት ናይ ዓዲ ሃረም ግማግም ብምሉኡ በዓል ፖሊስ ከጥቅዕዎ፣ እታ ናህና ኣሃዱ ከዓ ሪዘርቫ ክትከውን ታው ዝጸንሐት ማለት እዩ። ሪዘርቫ ክትከውን ተመዲቡ ብጎላጉል ናይ በዓል ትኹል ከዓ እቲ መጥቃዕቲ ናይ ታንክታት ዝተሰነየ መጥቃዕቲ ክግበር ዝብል ኣተሓሳስባ ነይሩ። ንሕና ከም ኣሃዱ 16 ኣይተሰማማዕናላን እዛ ኲናት እዚኣ ብጠቕላላ። ከም ዘይትዕውተና ሲ ትረኣየና ነይራ። ነዊሕ ክርክርን ክትዕን እውን ኣካይድና ኢና። ምኽንያቱ ብጎልጎል ዝበሃል ነገር ምስ ናይ ጸላኢ ረሻሻትን ብዝሒ ታንክታትን ክኸውን ስለ ዘይክእል፣ ኣብ ክንዲ ከምኡ ዝኸውን ሰንሰለት ጎቦ ተኣሳሰረ ጌርና እንተንኸይድ ዝያዳ ምበለጸ ዝብል መርገጺ እዩ ነይርና። ግን ክልቲኡ ክጠቓቓዕ ጸገም ስለ ዘየለ ገለ ተባሂሉ ንጉራዕ ኣትዮም። እታ ዝኸፈት ኲናት ኣብ ታሪኽና ኣነ ዘጋጠመትና ስዋትና ዘይቀበርናሉን ስዋትና ዘይኣለናሉን ኲናት ነይሩ ክበሃል ኣይከኣልን። እዚ ግን ንሽዱሽተ ወርሒ ዝኣከለ መዓድና ርኢና ኢና ስዋትና። ብርጌድ 87 ንምዕባላታት ብርጌድ 90 ንምክትታል ጠጠው ኣብ ርእሲ ምባሉ፣ ቦታ ናይቶም ንየማን ዝተንቀሳቐሱ ንምሽፋን ዓቕሙ ንየማን ስለ ዝዘርግሐ፣ ብሓፈሻ ካብቲ ተመዲቡ ዝነበረ ኣንፈት መጥቃዕቲ ምቅያር ስለ ዝተገብረሉን እቲ መደብ ተቋሲሉ። ጸላኢ ብወገኑ ንክወዳደብ ዕድል ስለ ዝረኸበ፣ 21 ተራራ ክፍለ ጦር ምስ ተደረበሉ፣ ሓደ ብርጌድ ናይ 18 ተራራ ክፍለ ጦር ኮይኑ፣ ብሸነኽ ጉራዕ፣ ዓዲ ሃረምን ኣፈልባን ብታንክታትን ረሻሻትን ተሰንዩ፣ ሓያል ናይ ምክልኻልን ንዝለቐቐ ቦታታት ንምምላስን ናይ ጸረ መጥቃዕቲ ውግእ ኣካየደ። ወገን እውን ጸኒዑ ተኸላኸለ። ሕጻ መቕሎላ እያ ትበሃል። ካብኣ ንጸጋም ቦጦሎኒ ክልተ ናይ በዓል ወዲ ፍርዙን ማለት እዩ። ንሕና ኣብ ማእከል፣ ንየማን ከኣ ቦጦሎኒ ሓደ በዓል ኩበን በዓል ዛህራ ዘለዋ ከኣ ንየማን ማለት እዩ። ስለዚ ኣብዚ ማእከል እዚ ምስ ኣተና በዝን በዝን ኢና ንውቃዕ ንሕና። ነንሕድሕድና ኢና ንረዳዳእ እምበር ንቦጦሎኒ ሓደ ዝረዳእ የብላን፣ ንቦጦሎኒ ክልተ ከኣ ከማና ዝረዳእ የብላን። ክንከይድ ከለና ጌና ከይተበገስና ከለና በዓል ጆን ጥቁር ማእከልነት ጋንታ ኣብኣ ይስውኣና ብሞርታር ማለት እዩ። ካብኣ ቀጺልና ክንከይድ እንከለና ሕጂ እታ ንኣትዋ ዝነበርና ቦታ ጤረር ስለ ዝነበረት ኩላህና ብሓባር ክንከድ ኣይንኽእልን ኢና። ስለዚ ንሃና ሓንቲ ጋንታ ትኸይድ ማለት እዩ። ስለዚ ሃይለ ጽገን በረኸትን እዮም ነይሮም ምሳይ ማእከልነት ሓይልታት። ኣብታ ውሽጢ ምስ ኣተና ንሕና እሶም ጻዕቂ ደብዳብ ጉልባብን ስለ ዝገበሩልና ጽቡቕ ኣቲና ማለት እዩ ብቡምባ ኢድ። ስለዚ ኣብ መወዳእታ ምጥርናፍ መጺኡ ክንጠራነፍ ከለና ኣብታ ዝገደፍዋ ሃይለ ጽገ ኣብኣ ይህረም። ኣብኣ ተሃሪሙ ከኣ ኣብኣ እዩ ዝስዋእ። ቀጺልና መሊስና ንውሽጢ ናብቲ ሽቶና ናይ መወዳእታ ክንኣቱ እንከለና፣ ቁሩብ ቅጽል ምስ ኣበልና ብየማነ ጸጋም ምህራም ይጅምር። ምኽንያቱ እቲ ካልእ ዝተዋህቦ ሽቶታት ማዕሬና ስለ ዘይከደ ጥራይ። ምኽንያቱ ካባና ንየማን ዝነበሩ እንዳ 16 እዮም ነይሮም፣ ንጸጋም ከማን ይሕየና ነይሩ። ስለዚ ጻዕቂ ብስያፍ ምህራም በዝሓና ነይሩ። ብቕድሚት መጻና ነይረን ከም ምምጻእ፣ ግን ኣዝዩ እቲ ጻዕቂ ዝነበሮ ናይ ስያፍ እዩ ነይሩ። ሕጂ መን መጻኒ? በረኸት መጻኒ። ኣብ ሓንቲ ከውሒ ቦታ ንኸይድ ክንርኢ ኢልና። ኣብኣ ምስ ኣተና ሕጂ ከምቲ ብስያፍ ሃርመና ኣሎ ንብሎ ዘለና፣ ኣርፒጂ ልክዕ ኣብታ በዓቲ ኣብኣ የእትወልና። ኣጋጣሚ ኮይኑ ኣይተሃረምና ንሕና ክልቴና። እሱር እዩ ዘሎ በረኸት። ስለዚ ንስኻ በዛ ዓሟቕ ጌርካ ኪድ ናብቶም ካልኦት። ኣነ ግን በዛ ድፋዕ ድፋዕ ጌረ ኸይድ ኢለ በታ ድፋዕ ድፋዕ ኸይድ ማለት እዩ። ኣጋጣሚ ብኣ እንዳኸድኩ ከለኹ ንዕኡ ክዕቀብ ኢልና ዝሓሰብናዮ ንዕኡ ከዓ ይህረም። ንሱ ከዓ ብኣ ከሎ ይስዋእ። ንጽባሒቱ ዕለት 15 ወርሒ 8 1990 እውን እቲ ውግእ ክቕጽል ስለ ዝተደልየ፣ እቲ ኣሰላልፋ ከም ዝነበሮ ኮይኑ፣ መጀመርያ ብርጌድ 87 ከምኡ እውን ብርጌድ 45 ክጅምራ፣ ብድሕሪኡ ብርጌድ 90 መንገዲ ምስ ተኸፍተላ ክትቅጽል ተወጢኑ። እንተኾነ ብርጌድ 87 ሰዓት 5:30 መጥቃዕቲ ክጅምሩ ከለዉ፣ ብርጌድ 45 ስለ ዘይጀመሩ፣ ብርጌድ 87 ንበይኖም ስለ ዝተቐርቀሩን ሕማቕ ኩነታት ስለ ዘጓነፎምን ናብ መበገሲ ቦታኦም ከም ዝምለሱ ተገብረ። ንጽባሒቱ ንንግሆ ናይ መጥቃዕቲ መደብ ስለ ዘሎ፣ ኣብ ዘለኹሞ ጸኒሕኩም እቲ መጥቃዕቲ ከም ሰብኩም ሽዑኡ ትብገሱ ተባሂሉ። ከምኣ እንድሕር ኮይና ቁሩብ ንሕና ንቅድሚት ተወርዊርና ስለ ዘለና፣ ልክዕ ኣብቲ ናይ 0 ሰዓት ተኹሲ ክንከፍት ከጸግም እዩ። ስለዚ ንቅድም ተን የማነ ጸጋም ዘለዋ ኣሃዱታት ክግስግሳ ኣለወን ተባሂሉ ነይሩ። እሞ ደሓን ንስኹም ከም ሰብኩም እቲ ኣብ ናይ 0 ሰዓት ተኹስኹም ከፊትኩም እቲ ዝመሓየሽ ቦታት ወይ ክትሕዝዎ ዝግባእኩም ቦታት ትሕዙ። እሳተን ከኣኒ ልክዕ ኣብ 0 ሰዓት ክብገሳ እየን ተባሂሉ። ጌና ከምኡ ጌርና ንሕና ኣብ መደብና እንከለና እተን ኣሃዱታት ናይ ከባቢና ዝነበራ ወይ ብጎንና ዝነበራ ክቅጽላ ስለ ዘይከኣላ እታ መደብ ፈሺላ ማለት እዩ። ብየማንና ዝነበረ ኣሃዱ ክስጉም ስለ ዘይከኣለ፣ እቲ መደብ ናይ መጥቃዕቲ እውን ናይ ኣረዳድኣ ፍልልይ ድዩ ካልእ እቲ ሓበሬታት ኣብ ዘለዎ ስለ ዝነበረ፣ እቲ ናህና ኣሃዱ ቅድሚት ተወርዊሩ ውዒሉ። ምናልባት ኣብቲ ዘዝምልከቶ ጽፍሕታት ተገምጊሙ እኳ ተኾነ፣ ኣብዚ ነቲ ኣሃዱና ቁሩብ ስምብራት ዘለዎ ማህሰይቲ ኣጋጢምና ነይሩ ክብል እኽእል። ምናልባት ከምቲ መምርሕን ከምቲ ውጥንን እቲ ስራሕ ከይዱ ዶ ኣይከደን ኢለ እንድሕር ክዛረበሉ ኮይነ፣ ኣይከደን። ንሕና ከም ክፍለ ሰራዊት፣ ከም ብርጌድ 87 ኣብቲ እዋን እቲ መጥቃዕቲ ከም ዝተረፈ ኣይተገልጸልናን። ልክዕ ነቲ ናይ ኣቐዲሙ ዝተሓበረ ሓበሬታታት ሒዝና፣ ከምዚ ናይ መነባብራ ዝመስል ተኹሲ ምስ ተኮሱ እቶም ብጾትና ንኣቱ ከቢድ ንዝኾነ ምትህልላኽ ኣጋጠመና። ብየማንና እንተኾነ ሓዊ ዝረኣ፣ ብጸጋምና እንድሕር ኮይኑ፣ ብጸጋምና ብኩሊትና እንተኾይኑ እውን መጥቃዕቲ ይፍጸም። ካብዚ እዋን እዚ ምናልባት ንሕና እንታይ ኢና ክንብል ንኽእል፣ ተረሲዕና ንብል ኣብቲ መደብ ናይቲ መጥቃዕቲ። ከቢድ ዝኾነ ዋላ ንባዕሉ ናይ መካናይዝ ኣሃዱ ብኡ መንገዲ እውን ናይቲ ኣጋር ከቢድ ብረት ንእሽተይ ድጋፍ ኣይነበረናን። እቲ ዝነበረና ድጋፍ፣ እታ ምሳና ትኸይድ ዝነበረት ድጋፍ ወሃቢት ኣሃዱ፣ እቲ ክትኮስ ዝግብኦ ቦምባታት እንተኩሻ፣ ነቲ ናህሪ ናይ ጸላእቲ ኮይኑ ከዓ ከተድሕነልና ክኢላ። ካብዚ ብዝኾነ እቲ ግንባር ክሳዕ ሙሉእ መዓልቲ ኣብኡ ውዒልና፣ ንዓና ሒዙና ዝተበገሰ ኣብቲ እዋን እቲ ብሪጌደር ጀነራል ሲኒሲ ነይሩ። ምስኡ ኣማኑኤል ፖሊስ፣ ወዲ ፍርጅ እዮም ነይሮም። እዞም ሰባት እዚኣቶም እውን ብመሰረቱ ዝፈለጥዎ ኣይነበሮምን ነቲ ምትራፍ ናይቲ መጥቃዕቲ ናይቲ ግንባር። እቲ ዝነበረ ናህሪ ወይ ከዓ ዝነበረ ቅልጣፌ ስለምንታይ ተዓጊቱ ኣቐዲሞም ክዛረብሉ ጸኒሖም። ሕጂ ንሕና ንዛረበሉ ዘለና ታሪኽ ኢና ነመሓላልፍ ዘለና። ሕጂ ካብ ታሪኽና እንታይ እዩ? ናይ ስትራቴጂ ሕቶ ክኸውን ይኽእል፣ ናይ ኣወዳድባ ሕቶ ክኸውን ይኽእል፣ ከምቲ ወዲ ፍርዙን ክብሎ ዝጸንሐ እውን ናይ ምርሳዕ እውን ክህልዎ ይኽእል ይኸውን። ንዕኡ ገዲፍና ግን ሕጂ እንታይ ኢና ነመሓላልፍ? ነዚ ዝሓልፍ ዘሎ ወለዶስ እንታይ ኢና ነመሓላልፍ? ስለዚ ጅግንነትና በየናይ መዕቀኒ? ካብ ሓለፍትና ክሳዕ ተራና፣ ወድና፣ ጓልና። ኣብ ማይ ሓምስ ወዓልና፣ ኣዜብ መሓሪ ትበሃል መራሕ መስርዕ ነይራ፣ ሕጂ ዕጫ ነውድቕ። ካባና ዝስዋእስ ጽባሕ እስከ ዕጫ ነውድቕ ብላኒ እሞ፣ ዕጫ ነውድቕ። ቀዳመይቲ ንዓይ ትበጽሓኒ። ኣነ ይሕጎስ። መሊሻ ንድገማ፣ ኦፕሬተር ኣይትስዋእን እያ ብላኒ። ካልኣይ ግዜ ዕጫ ትወድቕ ንዓይ ትበጽሓኒ። ወዲአ ኣለኹ ኢለ ወጽእ እሞ፣ መሊሸን ኣብርሀት መሓርን ኣዜብ መሓርን ምስ ጓል፣ ምስ ወዲ ጥሮታ እያ እታ ኣዜብ መሓሪ። ሕጂ ዕጫ ኣውድቓ እሞ ናብ መን ትበጽሕ? ኣብ ኣብርሀት መሓሪ ትበጽሕ። ሕጂ ክልቴና ንሕና ተሰዊእና ኣለና። ናይ ካልኣይ በጠሎኒ ቀዳመይቲ ሓይሊ ኢና። ንጓል መሓሪ ቻው ኢልና ንፋኖ። ኩነታት ቀያየር፣ ደብዳባት ሓዊ ኸውን። ገባር ሕጂ ንሓንቲ መራሕ ጋንታ፣ ሓንቲ ጋንታ፣ ቀዳማይቲ ጋንታ ሒዝና፣ ገባር መራሕ ሓይልና ሸውሃት ተበገስ ብለኒ፣ ሕራይ ኢለ ብገስ። እናተበገስና ሕጂ ገባር እንታይ ይብለኒ? ዝኾነ ዝወደቐ ከይተልዕሉ። ትኽ ኢልና ንሕለፋ፣ ዝጎልጎል ዝሪኦኹሞ እዚ። ንሕለፋ ብለና እሞ፣ ሕጂ ኣብዚኣ ኣደርየ ገይረ ኣለኹ፣ ከምዚ ክሹኽ ትመስል። ጓል መሓሪ ትህረም፣ እታ ሓኪም ሓይሊ። መስዋእቲ ክትበጽሓ እያ ንሳ ኸዓ። ምስ ሃርመት ጓል ክጽን ተሃሪመ ትብለኒ እሞ፣ ምልስ ኢለ ይሕክማ። ምስ ሓከምኳ እዛ ርእሳ፣ ኣብ ጽንሑ ንብላ ሕጂ። ሕጂ ታባ ሕጻ መቕለሎ ትበሃል ኢና ንወጽእ ንሕና። ሓዊ እዩ። ከመይ ኢልና ደይብናዮ ሕጂ ገርመኒ እዩ ዘሎ ንዓይ። ምስ ደየብና ሕጂ፣ የማነ ኣፈወርቂ ወዲ ኣፈልባይ፣ እብራሂም መድፍዓ ጅብሬን ሻራ ዝበሃሉ በዛ ቀያሕ እዛ ታባ እዚኣ ብኣየ ኣላግሱ። እታ ብሬን ከይተኸልዋ ከለዉ እቲ መርሓ ጋንታ ሒዞም ንሶም ይዕለዉ። ሕጂ ብርሀት መሓሪ ናብኦም ተሓኪማ ተወጊኣ ኣላ ኣብ ጸይትና። ናብኦም ክትሕክም ኣበይ ብርሀት እንዳልኳ ወዲቖም በዓል የማነ ኣፈወርቂ ትብለኒ። ናብኦም ክትበጽሕ ከኣ ሳልሳይ ሶም፣ እታ ራብዓይ ሶም ትድረብ። ነውጾም ኣይከኣልናን። ንሕና ኣብዚ ታባ እዚ ንወጽእ። ኣብዚኣ ወጺና ሕጂ፣ እቶም እዚኣ ዝሃረሙ ዝወደቑ ጓል በኽርጺን ሕልፍዮም ኢልን ዓብደላ መርሓን ስርዕን ገባርን ምሳይ ደው ኢሎም ኣለዉ። ዋላ ከቢድ ረት ይሃረሞም። ገባር በፍንጭ እየ ዘም ዝርእየሉ ኣነ። ከምዚኣ ኢልና ዘለና፣ ከምዛ ሓወይ ዘለና፣ ከምዚኣ ኢልና ከለና፣ ክልቲኦም ዕጸፉ ናባይ። ሕጂ፣ ይህ ገባር ኢለ ድምፂ ምስ ኣበልኩ፣ ቦታ ኣይህብን። ሕጂ በቃ ኣነ እታ ሬድዮ ይድርብያ። ሬድዮ ገይረ፣ ኣይተረኸብኩን። ዋላ ወዲ ፍርዚ ጸሪፍኒ። ባዕልኻ ትፈልጥ፣ ንዓ ክስዋእ ኢለ ይረኽበኒ ኢለ፣ ባዕልኻ ትፈልጥ ኢለ እየ ብሬድዮ ዋላ ኣነ። ሞርታር ይሃርመና። ሞርታር ክመጽእ ከሎ ንሕና ልክዕ ንግዳዕ ነርና። ኣምሓራይ ክመጸና ግን ኣይተገዳዕናን። ቡምባይ ትርጉም የብላን። ሕጂ ንሰን ጎርጓዕጓዕጓዕ ምስ ሰምዓ እዛ ሞርታር ምስ ተቋረጸት፣ ክልተ እምኒ ደርቢና፣ ሓንቲ ቡምባ ንድርቢ። ኣብዚ ውግእ እዚ፣ ምሸት እዩ ኢና ታርጌትና ወይ ዕላማና ርኢና። ሕጂ ኣብ ታሪኸይ፣ ኣነ ምስ ሓብተይ ን13 ዓመታት ገለ ኣብ ሓንቲ ኣሃዱ እየ ተጋዲለ። ኣብ ሓንቲ ኣሃዱ ብርጌድ 70 ነርና ቀደም፣ ድሓር ክፍለ ሰራዊት 61 ከይድና፣ ኣብ ክፍለ ሰራዊት ንሳ እንዳ 81 ነይራ፣ ድሓር ኣነ እንዳ 13 ነይረ። ሰለስተ ብርጌድ ምስ ቆምና ኸዓ ኣብ ሓንቲ ብርጌድ መጺና እንደገና ብርጌድ 87 ከይድና ማለት እዩ። ኣነ ቦጦሎኒ ሰለስተ፣ ንሳ ቦጦሎኒ ክልተ፣ ቦጦሎኒ ሓደ እናበለት ማለት እዩ። ንሳ ማእከልነት ሓይሊ ነይራ፣ ኣነ ኸዓ ማእከልነት ጋንታ ነይረ ማለት እዩ። ኣብዚኣ ኣብ ሓንቲ ታርጌት ማለት ሲ መዳውብቲ ኮይንና ናብ ሓንቲ ቦታ ዕላማ ተዋሂብና። ዕላማ ተዋሂብና ክንወሃብ ከለና ምሸት እዮም ዝርእዩና ነይሮም እቶም ቅድሜና ዝነበሩ ኣሃዱታት። ሓር ብድምፀይ ትሰምዓኒ እሞ፣ "ኣብርሃም ሓወይ፣ ኣቤት፣ እንታይ ደኣ?" ኢላትኒ። "እቲኣ እያ ቦታይ" ኢለያ። "ናተይ ከኣ እቲኣ እያ" ኢላትኒ። ሓንቲ ንግሆ የራኽበና ገለ ኢለ። ብዝኾነ ከድና። ኣብታ ቦታና ምስ ከድና ንዓና ማእከልነት ሓይልና በዓል ወዲ መልኣክ እዮም ነይሮም። ንግሆ ንኣቱ እሞ ንሳ ምስ ኣስመሮም ዝበሃል መራሕ ጋንታ ሒዛቶ ትኣቱ። እቲኣ፣ ሃብተጋብር ሰረቐ ጠዊል ዝበሃል መራሕ ጋንታ ነይሩ። ኣብታ ጎልጎል ይስዋእ፣ ንሕና ሰጊርና ንሕዛ ማለት እዩ። ብየማን ከኣ ቦጦሎኒ ሓደ፣ ናይ በዓል ጓል ጥሮታ ሓይሊ ማለት እዩ። ይኣትዋ እታ ቦታ፣ ኣስመሮም ከኣ እቲ መራሕ ጋንታ ምስ ትብለጽ ዝኣተወ ይስዋእ፣ ትብለጽ ከኣ ትውጋኡ ማለት እዩ። ኣብዚ ብርክት ዝበለ ክሳራ ኣጋጢሙና፣ ክሳብ 79 ሰብ ዝኸውን ብርጌድና ከፊሉ ማለት እዩ። ምሳና ዝነበረ ብርጌድ ዝኣክል ዝመስሎ መስዋእቲ ከፊሉ እዩ። ንሕና ሓደ ሰብ ጥራሕ ኢና ከፊልና፣ ኣድም ድብልዎ። ኣብዚ ኩነታት እዚ ብዝኾነ ጸጋምና እንዳ ሰለስተ ንሕና፣ ጸጋም ንሕና፣ የማን እንዳ ሰለስተ፣ ብኸምኡ መንገዲ ናብቶም ኩጀታት ንኣቱ እሞ፣ 18 እንዳ ሓደ ቢንየው ይርእዩልና ስለ ዝነበሩ፣ በዓል ወዲ መልኣከ ዘለዎም ይጽግዓኹም ይብሉና፣ ንዲ ቡምባ ንድርቢ ንምለስ። ዓባይ ከውሒ ከኣ ስለ ዝነበረትና ተረባሪባ መሬት ዓሪባ ማለት እዩ። ገባር ኮሚሽነር ኣነ ኣዛዚ እየ፣ ኣቲና ኣብዛ ጎቦ እዚኣ ኢና ውዒልና። ኣብዛ ጎቦ እዚኣ ክንውዕል ከለና ገባር ብባህሩ ውዑይ እዩ። ከላሽን ኣይገድፍን እዩ፣ ሽጉጥ ኣይገድፍን እዩ። ናብታ ጎቦ ቡምባ ደርቢኻ ተኩስካ ንኣቱ ናብታ በዓቲ ኣብ መወዳእታ ኣታ ገባር እስኻ ትህረም ኢኻ። እንታይ ክትገብር ዘለኻ? ንዓይ ብላዕሊ ዝመጸ እንተዘይሃሪምኒ ጥይትን ብሬንን ንዓይ ትሃርመኒ እያ እንዳበለ ምስ ሓደ ዓሊ ዝብልዎ፣ መራሕ መስርዕ ንላዕሊ መፅአን ምስ ተባህላ ኣብ ጎኒ ምስ ረኣየልና ቦምባ ሸውዓተ ኮን ቦምባ ደርብዩ ገለ ዋለን ነይረነን፣ ናብኣ ክምለስ ከሎ ሞርታር መፅያ ኣብ ዝባኑ ተዓልብ። ኣብ መወዳእታ ክሳብ ንሕና ጥራይ ኣብኣ 16 ሬሳ ኣብታ ወታትያ ቀቢርና። እዚ ሰብ እዚ ብኣ ተሰዊኡ ካብዚ 63 ዓቕሚ ሰብ ናብ 18 ፍርቂ ፍርቂ ምስ ኣዋልድ ምስ ኣወዳት ኢና ተሪፍና። ተኽሊንኪኤል ያዕቆብ ሽደን ዕስማን ኣብራሂም ኣብዚኣ መድፋዕ ጅብሬን እዩ። ሻራ መሓመድ ሚሚ ኣብዚኣ መድፋዕ ጅብሬን እዩ። እቶም ካልኦት ዝተፈላለዩ ኣብዚ በዓል፣ ወዲ ኤልያስ ገሹ፣ በዓል ዓብደላ ኮንሸርያ፣ በዓል ማዓሾ፣ ገብሪ ሰዲቅ ዝበሃል ሕዳርባይ መራሕ መስርዕ፣ ማቴዎስ ገብረ ህይወት፣ ወዲ መንክር፣ ብዙሓት ኣርካናት ተጋደልቲ ኣብ ናይ ሓደ ረፍዲ ዝኸበደ መስዋእቲ ከፊልና ማለት እዩ። ዕለት 15 ንግሆ ምስ ወፃና ኣብቲ ዝብለካ ዘለኹ መቓብር ናይ ገባር ሰብኣይ ብማይሓ ገይሩ ቁልቁል ከምዚኣ ገይሩ ፃዕዳ ነፀልኡ ከምዚኣ ገይሩ ሒዙ ምርኩስ ተኺሉ ትኽ ኢሉ በታ ቁልቁል ወረደ። ዋንታይ ዝኾነ ፃዕዳ ሰብኣይ እዩ ዝመፅ ዘሎ? ሞርታራት ሓሓሊፉ ድርበ ኣሎ። ዋ፣ ትኽ ኢሉ ሰብኣይ ስለ ዝረኣየና ቁሩብ ኢና ንሕና ኩልና ዕማኾ ኢና ትኽ ኢሉ መፂኡ። መፂኡ ሓዘርኩም ዞም ደቀይ ኣቦይ ዓንደ ማርያም ዝበሃል ከመይ ሓዲርኩም? ደሓን ዶ ሓዲርኩም ፅቡቅ። እንታይ ደኣ ደሓን ዲኹም ቤን መፂኹም? ዋ፣ ኣንታ ሓፍቱ ትማሊ ናይ ሓዋ ደሃይ ረኺባሲ፣ ገብረ ሚካኤል ዓንደ ማርያም ሞሳ እዩ ዝበሃል። እስኹም እኳ ሕፅር ኣቢልኩም ገባር ኢኹም ትብልዎ። ገባር ኢኹም ትብልዎ። ስለዚ ኣብዚ ክሪኦ ኢለ መፅየ። ዋ፣ ገባር ደኣ ትማሊ መዓልቲ ተወጊኡ። ትማሊ መዓልቲ ተወጊኡ፣ ብርባ ሓዳስ ከዓ ስለ ነበረት መንገዲ ከቢድ ማህረም ስለ ተሃርመ እግሩ ከይዱ እዩ ንርሑቕ ምስ ሳሕሊ። እታ ንሱ ዝተቐብረላ ደረትን እቲ ሰብኣይ ናባና ገፁ ዘሎን እታ ዓባይ ኣውሒ ኣብኣ ተነዋሊ ዘለዋን ወደይ ኣይከደን ኣብዚ ታት እዩ ዘሎ። ሚዛን ትበሃል ጓል ሓንሳብ ሒዕ ኢላ እዛ ኣፋ ከምዚኣ ገይራ ንክሰታ። ዝኾነ፣ ኩሉ ሰብ ክቆፃፀሮ ኣይከኣለን። ሰብኣይ ክኸደልና ስለ ዘለዎ እንኮመ ባንቤ ዓንደ ማርያም ኣይደልን፣ እንኮመ ፀባቤ ዓንደ ማርያም ኣይደልን፣ እንኮመ ሽኮር መሊኡ እዩ ኣይደልን። በቃ ደሓን ንዓኹም ምርኣይ ማለት እንኳዕ ከዓ ንዑ ሲነ ንዓኹም ኣይሰኣንኩም። ዓወት ይሃብኩም ዞም ደቀ ኢሉ ልክዕ በዓቲ መልሲ ከይዱ። ብኣጠቓላሊ ጸላኢ ምቅርራባት ህዝባዊ ግንባር ፈሊጡ ኣብ ግንባር ደቀ ምሓረ ትሕጃታት ኣወሃሂዱ ተደላዲሉ ስለ ዝጸንሐ ዋላ እኳ ብክልቲኡ ወገን ከቢድ ክሳራታት እንተወረደ ንመጥቃዕቲ ህዝባዊ ግንባር ተኸላኺሉ ደቀ ምሓረ ኣድሒንዋ። እቲ ፍጻመ ሞራል ሰራዊቶም ክብ ዘበለን ኣዘዝቲ ካልኣይ ኣብዮታዊ ሰራዊት ኣብቲ ግንባር ዝነበሮም ስግኣት ንግዚኡ ዘፋኾሰን ፍጻመ ድማ ነይሩ። ከም ኩናት ኣብ ኩሉ ኣወንታዊ ክኸውን ኣይክእልን እዩ ካይዳና። ኣብ ገሊኡ ድኽመታት ክነብረና፣ ኣብ ገሊኡ ብልጫታት ክነብረና ንቡር እዩ። ኩሉ ግዜ ክንትርኽ ከለና እቲ ሓቀኛ ዝኾነ ትረኻ ኮፍ ክነብሎ ክንክእል ኣለና። ድኻምና ድኻምና እዩ። ጸላኢ እውን እንተኾነ ካባና ንላዕሊ ብልጫ ኣብ ገለ ነጥብታት ከም ዝነበሮ እኮ ርዱእ እዩ። እቲ ፈሊጥናን ተመላሊኽናን ዝነበርና ሰራዊት ደርጊ እዩ። ኣብ ነዊሕ ተመክሮ ኣብ ገለ እዋን ማዕረ እቲ ንፈልጦ ክፈልጠና በቒዑ ነይሩ፣ ማዕረ ንተሃላልኾ ክተሃላልኸና ክኢሉ ነይሩ። ቀሊል ዘይኮነ ዝተመኮረ ገጅፍ ሓይሊ ናይ ኣፍሪቃ ኢና ስዒርና። ስለዚ ክንትርኽ ከለና ኩሉ ግዜ ንዓና ሓያላት ዝገብረና ድኻምና እውን ብማዕረ ብልጫና ስለ ንሪኦ እዩ። እዚ ታሪኽ ስለ ዝኾነ ንመጻኢ ወተሃደራዊ ወለዶና እውን ሓቀኛ ናይ ኩናት ባህሪ ንክመሃር ዘኽእሎ ስለ ዝኾነ ኩሉ ግዜ እቲ ብልጭኡ ጥራይ ዝርኢ ዘይኮነ ድኻማቱ ደማዕዱ እንተኾይኑ እዩ እቲ ገምጋም ብሉጽ ክኸውን ዝኽእል። ኣብ ገሊኡ እዋን ናትካ ኣሃዱ ደክም፣ ኣብ ገሊኡ እዋን ናይ ጎረቤትካ ኣሃዱ ደክም፣ ኣብ ገሊኡ እዋን ናትካ ብሉጽ ስራሕ ትሰርሕ፣ ኣብ ገሊኡ ናት ሓደ ጎረቤትካ። እዚ ተደማሚሩ እዩ ዓወት ዘምጽእ።